ኣብ ሚኒስትሪ መጓዓዝያን መራኸቢታትን ሓላፊ ፕሮጀክት ባቡር ምድሪ ገዲም ተጋዳላይ ኣማኑኤል ገብረስላሴ ወዲ ድንግል ብዝሓደሮ ሕማም ኣብ ሆስፒታል ሓይሊ ኣየር ክሕከም ድሕሪ ምጽናሕ፣ ሎሚ 28 ጉንበት ወጋሕታ ኣብ መበል 59 ዓመት ዕድሚኡ ተሰዊኡ። ኣብ ወርሒ ጥሪ 1975 ናብ መሳርዕ ተጋድሎ ሓርነት ኤርትራ ዝተሰለፈ ገዲም ተጋዳላይ ኣማኑኤል ገብረስላሴ፣ ካብ ወርሒ ሕዳር 1977 ናብ መሳርዕ ህዝባዊ ግንባር ሓርነት ኤርትራ ተጸንቢሩ፣ ኣብ ተዋጋኢ ሰራዊትን ክፍልታት ውድብን ብዝተፈላለየ ጽፍሕታት ንህዝብን ሃገርን ከገልግል ድሕሪ ምጽናሕ፣ ካብ 1997 ክሳብ ዕለተ መስዋእቱ ከም ሓላፊ ፕሮጀክት ባቡር ምድሪ ኤርትራ ኮይኑ፣ ኣብ ትንሳኤ ባቡር ምድሪ ኤርትራ ብተወፋይነት ዝሰርሐ ሓርበኛ እዩ። ስነ ስርዓት ቀብሩ ጽባሕ 29 ጉንበት ፍርቂ መዓልቲ ኣብ መቓብር ሓርበኛታት ኣስመራ ክፍጸም እዩ። ስዉእ ኣማኑኤል ገብረስላሴ በዓል ሓዳርን ኣቦ ሰለስተ ውሉድን እዩ። ሚኒስትሪ መጓዓዝያን መራኸቢታትን ብመስዋእቲ ገዲም ተጋዳላይ ኣማኑኤል ገብረስላሴ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን ፈተውቱን ጽንዓት ይሃብኩም ይብል።